ዕዙዝ ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ኣሎ። ሎሚ 9 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ምሳኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍለም። ኣብ ዞባ ዓንሰባ ብዓመተ 2025-2026 ብዝሒ ትካላት ቅድመ ትምህርቲ ብ127 ሚእታዊት ዓብዩ። ንትግባረ ውዕል ምዕቃብ ረቂቕ ባህላዊ ውርሻን ምድላው ሰነድ ምዝገባን ዝምልከት ዓውዲ ዘተ ኣብ ኣስመራ ተኻይዱ። ንግዱያት ፊስቱላ ዝግበር ሓገዛት ብዝተወደበ መገዲ ክድፋኣሉ ሰብ ሞያ ጥዕና ኣዘኻኺሮም። ኣብ ዜናታት ወጻኢ፣ ኣሜሪካን ኢራንን ዝጀመርኦ ሓድሽ ምልውዋጥ መጥቃዕታት ሎሚ 9 ሓምለ ቀጺለንኦ። ኣብ ፓኪስታን ብምልውዋጥ መጥቃዕታት ልዕሊ 90 ሰባት ከም ተቐትሉ ተገሊጹ። መንግስቲ ናይጄርያ ብሓደጋታት ዕልቕልቕ ክስዕብ ዝኽእል ክሳራታት ንምቅላል ዝለዓለ ናይ መጠንቀቕታ ኣዋጅ ኣውጺኡ። ዝርዝር ዜና። ኣብ ዞባ ዓንሰባ ሎም ዓመት ብዝሒ ትካላት ቅድመ ትምህርቲ ብ170 ከም ዝዓበየ ተገሊጹ። ብዛዕባ እዝን ካልእ ኣብ ቀዳማይ መንፈቅ 2026 ዝተሰላሰለ ልምዓታዊ መደባትን ወኪል ኤሪና ኣልማዝ ወልደገብርኤል ዘዳለቶ ጸብጻብ ይስዕብ። ኣብ ዞባ ዓንሰባ ብምውህሃድ ህዝብን መንግስትን ብዝተዓመ ስራሕ ኣብ ዓመተ ትምህርቲ 2025-2026 ብዝሒ ትካላት ቅድመ ትምህርቲ ብ127 ሚእታዊት ከም ዝዓበየ ብ7ን 8ን ሓምለ ኣብ ከረን ኣብ ዝተኻየደ መንፈቓዊ ገምጋም ምምሕዳር ዞባ ዓንሰባ ተገሊጹ። ኣብቲ ገምጋም ኣብ 2024-2025 ኣካዳሚያዊ ዓመት 134 ጥራይ ዝነበረ ቁጽሪ ትካላት ቅድመ ትምህርቲ ኣብዚ ግዜ እዚ 304 ከም ዝበጽሐ፣ ቁጽሪ ተምሃሮ ድማ ብኡ መጠን ብልዕሊ ዕጽፊ ክብ ብምባል ናብ ኣስታት 19,000 ከም ዝበረኸ ተሓቢሩ። ብዘይካዚ ኣብ ዝሓለፈ መንፈቕ ልዕሊ 65 ሚልዮን ናቕፋ ዝወደአ ህንጸትን ጽገናን ዲጋታት፣ ትካላት ትምህርትን ጥዕናን ከምኡውን ጽርግያታት ዝርከቦ ፕሮጀክትታት ከም እተገብረ ጸብጻብ ህንጻዊ ልምዓት ኣነጺሩ። ኣብ መዳይ ጥዕና ብሰብ ዝሰርሖ ብልሒ ዝተደገፈ ዘመናዊ መነጸሪ ሕማም ቲብን ምሉእ መሳርሒታት ፊዚዮትራፒ ህጻናትን ኣብ ሆስፒታል ከረን፣ ናይ ኣልትራሳውንድ መመርመሪ ድማ ኣብ ማእከል ጥዕና ሓመልማሎ ከም እተዋደደ ተሓቢሩ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ዘይሕጋዊ መሸጣ መሬትን ምስራሕ መንበርን ዕቱብ ቁጽጽር ክግበረሉ፣ እኹል ናይ ጓሓፍ መእከቢ ክቐረብ፣ ኣብ ከተማ ከረን ምሕደራ ቦጣት ማይ ቆላሕታ ክወሃቦ፣ ከምኡውን ምጥርናፍ ዓድታት ብዕቱብ ክስርሓሉ ዝብል ርእይቶታት ኣቕሪቦም። ወኪል ኣመሓዳሪ ዞባ ዓንሰባ ኮሎኔል ክብሮም ንርኣዮ ኣብ ዘቕረቦ ቃል፣ ንዝተሰላሰሉ ስራሕ ድሕሪ ምምጓስ፣ ሕጽረታትን ድኻማትን ንምፍዋስ ብዝበለጸ ውህደት ክስራሕ ተማሕጺኑ። ሚኒስተር ዞባዊ ምምሕዳራት ኣምባሳደር ዓብዱላ ሙሳ ብወገኑ፣ ሕብረተሰብ ምንቃሕ፣ ምውዳብን ምዕጣቕን እቲ ዝሓየለ መሳርሒ ስለ ዝኾነ፣ ብዝሓየለ ክስርሓሉ ተላብዩ። ናብ ካልእ ዜና ምስ ንሰግር፣ ንትግባረ ውዕሊ ምዕቃብ ረቂቕ ባህላዊ ውርሻን ምድላው ሰነድ ምዝገባን ዝምልከት ዓውዲ ዘተ ኣብ ኣስመራ ተኻይዱ። ካብ ህዝባዊ ርክባት ኮሚሽን ባህልን ስፖርትን ዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። እስቲፋኖስ ግርማይ ከቕርቦ እዩ። ብምትሕብባር ኮሚሽን ባህልን ስፖርትን ኤርትራ፣ ቤት ጽሕፈት ትካል ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ዩኔስኮ ኣብ ምብራቕ ኣፍሪቃን መንግስቲ ጃፓንን ዝተወደበ ንትግባረ ውዕል ምዕቃብ ረቂቕ ባህላዊ ውርሻ 2003 ምድላው ሰነድ ምዝገባን ዝምልከት ዓውደ ዘተ ብ6ን 7ን ሓምለ ኣብ ኣስመራ ተኻይዶም። ኣብቲ ክኢላታትን ወከልትን ባህሊ ኣብ ዞባታት፣ ሃገራዊ ቤተ መዘክር፣ ኣጽናዕትን ተመራመርትን ረቂቕ ባህላዊ ውርሻ፣ ከምኡውን ኣባላት ክፍሊ ባህልን ስፖርትን ዝተሳተፍዎ ዓውደ ዘተ፣ ንመሰረታዊ ኣምራትን መትከላትን ውዕል ዕቃበ ረቂቕ ባህላዊ ውርሻ 2003፣ ኣብ ትሕቲ እቲ ውዕል ዝርከብ ምዝገባታት፣ ተመክሮ ኤርትራ ኣብ ምጽናዕ፣ ምስናድን ምዕቃብን ረቂቕ ባህላዊ ውርሻ፣ ምልላይን ምዝገባን ህጹጽ ዕቃበ ዝደልዩ ውርሻታት፣ ምድላው ሰነድ ምዝገባ ኣብ ዩኔስኮ፣ ከምኡውን ተሳትፎ ሕብረተሰብ ኣብዚ መስርሕ ዝምልከት መግለጺታት ምስናይ ግብራዊ ኣብነታቱ ቀሪቦም። ኮሚሽነር ባህልን ስፖርትን ኣምባሳደር ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ምዕቃብን ምትሕልላፍን ባህላዊ ውርሻታት ንኤርትራውያን ኪኖ ታሪኻዊ ኣገዳስነቱ፣ ኣብ መስርሕ ምምጻእ ናጽነትን ህንጸት ሃገርን ኣገዳሲ ተራ ከም ዝነበሮን ከም ዘለዎን ብምግላጽ፣ ረቂቕ ባህላዊ ውርሻታት ብዝግባእ ተጸኒዑን ተሰኒዱን ካብ ወለዶ ናብ ወለዶ ንኽመሓላለፍ ብኣተኩሮ ይስርሓሉ ከም ዘሎ ኣብሪሆም። ኣምባሳደር ጃፓን ኣብ ኤርትራ ሂዳኪ ማቱሶ ብወገኑ፣ ንሃብታምን ብዙሕነት ዘለዎን ባህላዊ ውርሻታት ኤርትራ ብምጥቃስ፣ ሃገሩ ኣብዚ መዳይ እዚ ምድግጋፍ ከም እትገብር ገሊጾም። እቲ ዓውደ ዘተ ብወኪል ቤት ጽሕፈት ዩኔስኮ ኣብ ዞባ ምብራቕ ኣፍሪቃ ሚስ ጁዲዝ ኦጋናን ክኢላ ናይዚ ዓውዲ ዶክተር ላቭሞር ማዝቢኮን እዩ ተመሪሖም። ኣወሃሃዲት ትካል ሕቡራት ሃገራት ኣብ ኤርትራ ሚስ ናህላ ቫሊጂ ኣብ ዝሃበቶ መዛዘሚ ቃል፣ ኤርትራ ኣብ ዓውዲ ዕቃበን ምስግጋርን ባህላዊ ውርሻ ንእተካይዶ ዘላ ጻዕሪ ድሕሪ ምምጓስ፣ ብወገን ዩኔስኮ ኣብ ስልጠና፣ ምልውዋጥ ተመክሮን ግብራዊ ናይ ወፍሪ ዕዮን ዘድሊ ምድግጋፍ ከም ዝግበር ቃል ኣትያ። ኤርትራ ንውዕል ዕቃበ ረቂቕ ባህላዊ ውርሻ 2003 ኣብ 2011 ካብ እትፈርመሉ ንደሓር፣ ዝተፈላለየ ስልጠናታት ከም እተወደበ፣ ልዕሊ 50 ባእታታት ረቂቕ ባህላዊ ውርሻ ኣብ ሃገራዊ መዝገብ ከም ዝሰፈረ፣ ከምኡውን ኣብ ዝተፈላለየ መድረኻት ናይቲ ውዕል ከም ዝተሳተፈት ዝፍለጥ እዩ። ንግዳያት ፊስቱላ ዝግበር ሓገዝ ኣብ መስርሕ ሕውየተን ኣገዳሲ ስለ ዝኾነ ብዝተወደበ መንገዲ ክስራሕ ሰብ ሞያ ጥዕና ኣዘኻኺሮም። ወኪል ኤሪና ዘርኣይ ብርሃነ ዘዳሎ ዜናዊ ጸብጻብ እልልታ ሃብተማርያም። ኣብ መንደፈራ ኣብ ዝተደኮነ ማእከል ተሃድሶን ሕውየትን ፊስቱላ ንዝተዓቕባ ግዳያት ዝግበር ምብጻሕን ምትብባዕን ኣብ ኩለንትናዊ ሕውየተን ልዑል ተራ ስለ ዘለዎ ብዝተወደበ መንገዲ ክድፍኣሉ ሰብ ሞያ ጥዕና ኣዘኻኺሮም። ብቦርድ ሃማደኤ ንዞባ ደቀምሓረ ተወዲቡ ብ7 ሓምለ ኣብ ዝተኻየደ ንግዳያት ፊስቱላ ናይ ምብጻሕን ሓገዝ ናይ ምብርካትን መደብ ክኢላ መወለዳን ዶክተር ኣብርሃም ኣማኑኤል ንጠንቂ ሳዕቤንን ሕልኽላኻትን ፊስቱላ ድሕሪ ምዝርዛር፣ ፍወሳን ሕውየትን ፊስቱላ ኣካላዊ፣ ቁጠባውን ማሕበራውን ሸነኻት ስለ ዘለዎ ተራ ሕብረተሰብ ክዓዝዝ ከም ዝግባእ ኣገንዚቡ። ሚኒስትሪ ጥዕና ኣብቲ ማእከል ዝህቦ ካብ መጥባሕቲ ክሳብ ኣካዳሚያውን ሞያውን ትምህርትን ስልጠናን ነዚ ዕላማ እዚ ንምስማር ዝዓለመ ከም ዝኾነ እውን ገሊጹ። ክኢላ ሕክምና ማህፀንን መወለዳንን ዶክተር ሃብተ ሃይለ መለኮት ብወገኑ፣ ኣብ ሕብረተሰብና ብሰንኪ ሸለልትነትን ድሩት ንቕሓትን ነፍሰ ጡራት ብዘይ ሓገዝ በዓል ሞያ ኣብ ገዛ ክሓርሳን ግዳያት ዕጉት ሕርሲ ብምዃን ንፊስቱላ ክቃልዓን ከም ዝረኣያ ብምሕባር፣ ነዚ ንምውጋድ ግቡእ ክትትል ቅድመ ሕርሲ ክገብራን ኣብ ትካላት ጥዕና ክሓርሳን ምዒዱ። ሓላፊት ሃማደኤ ኣብ ንኡስ ዞባ ደቀምሓረ ወይዘሮ ንግስቲ ኣብርሃምን ጸሓፊት ቦርድ ሃማደኤ ኣብቲ ንኡስ ዞባ ወይዘሮ ሳራ ስዩምን ብወገነን፣ ንግዳያት ፊስቱላ ንዝግበር ዘሎ ክንክንን ናብዮትን ብምምስጋን፣ ካብ ህዝብን ሰራሕተኛታት መንግስትን ዝተዋጽአ ኣልባሳት፣ ሃለኽቲ ነገራትን ናውቲ ጽሬትን ዘጠቓልል ዋጋ 100,000 ናቕፋ ዓይነታዊ ደገፍን 14,000 ናቕፋን ኣበርኪተን። ሓላፊ ጨንፈር ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ብወገኑ፣ ፊስቱላ ካብ ክትሕክሞ ክትከላኸሎ ከም ዝቐልል ብምጥቃስ፣ መሻርኽቲ ኣካላት ኣብ ምብራኽ ንቕሓትን ምውጋድ ሃሳይ ልምድታትን ብውህደት ክነጥፉ ተላብዩ። ግዳያት ፊስቱላ ብወገነን ብዝረኽብኦ ዘለዋ ሕክምናዊ ኣገልግሎትን ሞያዊ ምኽርን ኣብ ጥዕነአን ርኡይ ምምሕያሽ ይመጽእ ከም ዘሎ ሓቢረን። ብኻልእ ወገን፣ ኣብ ትካል ስፌት ወተሃደራዊ ክዳውንቲ ዝሰርሓ ኣባላት ኣብ ዝሓለፈ ወርሒ ንግዳያት ፊስቱላ ብምብጻሕ ዓይነታዊ ሓገዝ ከም ዝገበራ ካብ መወከሲ ሆስፒታል መንደፈራ ዝተረኽበ ሓበሬታ የረድእ። ኣብ ዞባ ማእከል ንኡስ ዞባ ሰምበል ንሽዱሽተ ኣዋርሕ ብቀዳማይ ረድኤት ዝሰልጠኑ 113 ደቂ ኣንስትዮ ዝርከቦም 127 ተምሃሮ ብ8 ሓምለ ተመሪቖም። ሓላፊት ሃማመተ ኣብቲ ንኡስ ዞባ ወይዘሮ ኣስቴር ፀሃይ ኣብ ዘስማዓቶ ቃል፣ ንዝተቐስመ ክልሰ ሓሳብ ናብ ግብራዊ ውፅኢት ንምቕያሩ ውህደት ናይ ኩሉ ኣካል ከም ዘድሊ ብምሕባር፣ እቲ ስልጠና ክዕወት ንዝፀዓሩ ኣካላት ኣመስጊና። ኣመሓዳሪ ንኡስ ዞባ ሰምበል ወይዘሮ ጸጋ ኤልያስ ብወገና፣ ዓቕሚ መንእስያትን ተምሃሮን ንምምዕባል ንዝካየድ ዘሎ ኩሉ መዳያዊ ወፍሪ ብምምጓስ፣ ሰልጠንቲ ንዝቐሰምዎ ፍልጠት ኣብ ጥቕሚ ሕብረተሰቦም ከውዕልዎ ዘለዋ እምነት ገሊጻ። እዚ ከምዚ ኢሉ እንከሎ፣ ብማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ኣብ ዝተወደበ ክረምታዊ ደገፍ ትምህርቲ ከም መምህራን ንዝነጥፉ ዘለዉ ተምሃሮ ናይ ምስጋና ወረቐት፣ ምስ ኣእምራውን ምዕባላውን ስንክልና ንዝነብሩ ተምሃሮ ድማ መተባብዒ መጻሕፍቲ ተዓዲሉ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካን ኢራንን ዝጀመሮ ሓድሽ ምልውዋጥ መጥቃዕትታት ናብ ሎሚ 9 ሓምለ ኣብ ዘውግሐ ለይቲ ቀጺለንኦ። በዚ መሰረት ማእከላይ እዚ ኣሜሪካ መኽዘን ሚሳይላትን ድሮናትን ከምኡ እውን ጸረ ነፈርትን ኒውክለሳዊ ትካላትን ኣብ ልዕሊ ዝርከቦም 90 ዕላማታት ብዘካየዶ ደብዳብ ሰብኣዊ ንዋታውን ክሳራታት ከም ዝወረደ ሓቢሩ ኣሎ። እቲ ስጉምቲ ጸጥታ ብመጻብቦ ሁርሙዝ ዝካየድ ምንቅስቓስ መራኽብ ንምውሓስ ተርኡ ልዑል ምዃኑ ማእከላይ እዚ ኣሜሪካ ገሊጹ። በቲ መጥቃዕትታት ኣሜሪካ ብውሕዱ 14 ሰባት ከም ትቐትሉን ኣስታት 80 ከም ዝቖሰሉን ሓለዋ ሰውራ ኢራን ኣፍሊጡ። እዚ ከምዚ ኢሉ እንከሎ፣ ኢራን ኣብ ባሕሬን፣ ኩዌትን ቀጠርን ኣብ ልዕሊ ዝርከብ ኣገደስቲ ዕላማታት ኣሜሪካ ከም ዝደብደበት ገሊጻ ኣላ። ኣሜሪካ ብ8 ሓምለ ኣብ ልዕሊ ኢራን መጥቃዕቲ ድሕሪ ምክያዳ፣ ኢራን እውን ኣብ ባሕሬንን ኩዌትን ኣብ ልዕሊ ዝርከብ 85 ዒላማታት ኣሜሪካ ናይ መልሰ ግብሪ መጥቃዕቲ ከም ዘካየደ ዝዝከር እዩ። ኲናት ብሰላም ንምዕራፍ ምስ ኢራን ዝተበጽሐ ናይ ምርድዳእ መዘክር ከም ዘብቅዐ ዝገለጸ ፕረዚደንት ዶናልድ ትራምፕ፣ ኣብ ልዕሊ ኢራን ዝካየድ መጥቃዕታት ክሰፍሕ ምዃኑ ሓቢሩ ኣሎ። በዚ ድማ ብሰላማዊ መገዲ ክዓርፍ ከም ዝኽእል ክእመት ዝጸንሐ ኲናት ኢራን ካልእ ኣንፈት ክሕዝ ከም ዝኽእል ይግለጽ። ኣብ ፓኪስታን ብ8 ሓምለ ኣብ መንጎ ሓይልታት ጸጥታን ሽበራውያን ዕጡቓትን ብዝተኻየደ ምልውዋጥ መጥቃዕትታት ካብ ክልቲኦም ልዕሊ 90 ሰባት ከም ተቐትሉ ሰብ መዚ ጸጥታ ፓኪስታን ሓቢሮም። ካብቶም ግዳያት ልዕሊ 50 ሽበራውያን ክኾኑ ከለዉ፣ ልዕሊ 40 ድማ ኣባላት ጸጥታ ምዃኖም እቲ ሓበሬታ ኣብሪሁ። እቲ ክስተት ኣብዚ ዓመት እዚ ኣብ ልዕሊ ሓይልታት ጸጥታ ፓኪስታን ካብ ዝተኻየደ መጥቃዕትታት እቲ ዝዓበየ ሰብኣዊ ክሳራ ዘውረደ ምዃኑ እዮም ጸብጻባት ዘረድኡ። ድሕሪ እቲ ፍጻመ፣ መንግስቲ ፓኪስታን ምስ ኣፍጋኒስታን ኣብ ዘዳወቦ ከባቢታት ንዘሎ ቁጽሪ ሰራዊቱ ክብ ከም ዘበሎ ኣፍሊጡ ኣሎ። ፓኪስታን ካብ ኣፍጋኒስታን ሰሊኾም ዝኣትዉ ሽበራውያን ዕጡቓት ጸጥታዊ ስግኣት ከም ዝፈጥሩላ ብምኽሳስ፣ ኣብ ልዕሊ ዒላማታት ኣፍጋኒስታን ተደጋጋሚ መጥቃዕትታት ከተካይድ ምጽናሓ ይፍለጥ። ነቲ ክሲ ዝነጸገት ኣፍጋኒስታን፣ ናይ መልሰ ግብሪ መጥቃዕትታት ከተካይድ ከም ዝጸንሐት፣ ከም ሳዕቤኑ ወተሃደራዊ ምትፍናን ክልቲኦን ጎረባብቲ ሃገራት ከም ዝኸረረ ይጥቀስ። መንግስቲ ናይጄርያ ብሓደጋታት ዕልቕልቕ ክስዕብ ዝኽእል ክሳራታት ንምቅላል ዝለዓለ ናይ መጠንቀቕታ ኣዋጅ ኣውጺኡ። እቲ መንግስቲ ነዚ መጠንቀቕታ ዘመሓላለፈ፣ ኣብ ዝመጽእ ቀረባ መዓልታት ኣብ ሰፊሕ ክፋል ሃገሩ ከቢድ ክሳራታት ከውርድ ዝኽእል ሓደጋታት ዕልቕልቕ ክኽሰት ተኽእሎ ከም ዘሎ ድሕሪ ዝወጸ ሜትሮሎጂካዊ ግምታት እዩ። እቲ ኣዋጅ ኣብ 28 ክፍላተ ሃገር ናይጄርያ ተመሓላሊፉ ከም ዘሎ ክፍለጥ ተኻኢሉ ኣሎ። እቲ ዕልቕልቕ ብፍላይ ኣብ ትሕተ ቅርጺ መጓዓዝያን ጽላት ሕርሻን ብቐሊሉ ዘይግመት ክሳራታት ከስዕብ ከም ዝኽእል እዩ ዝሕበር ዘሎ። ኣብ ዝሓለፈ ወርሒ ግንቦት ኣብ ናይጄርያ ዝወቕዐ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ከም ዘውረደ ጸብጻባት ይጠቕሱ። ኣብ 2025 ኣብታ ምዕራብ ኣፍሪቃዊት ሃገር ብዝተኸስተ ተመሳሳሊ ሓደጋታት ልዕሊ 600 ሰባት ከም ዝሞቱ እዩ ዝግለጽ። ብሪጣንያን ጀርመንን ኢጣልያን ዝርከበን ኣባላት ኔቶ ዝኾና 12 ሃገራት ኤውሮጳ ጸጥታ ናይቲ ኣህጉር ንምውሓስ 50 ቢልዮን ዶላር ክስልዓ ምዃነን ሓቢረን። እቲ ኣብ ውሽጢ 10 ዓመታት ዝትግበር ወተሃደራዊ መደብ ብቐንዱ ኣብ ምፍራይ ሚሳይላት ዘተኮረ ምዃኑ ተገሊጹ። እቲ ውጥን ኣሜሪካ ንሃገራት ኤውሮጳ ክትገብሮ ንጸንሐት ጸጥታውን ወተሃደራውን ኣበርክቶ ከተጉድሎ ከም እትኽእል ድሕሪ ምእማታ ይስዕብ ዘሎ። ኣሜሪካ፣ ይቕሬታ፣ ሃገራት ኤውሮጳ ግዳማዊ ተጻብኦታት ንምምካት ናይ ባዕለን ጥሙር ወተሃደራዊ ሓይሊ ከቑማ ተደጋጋሚ ጻውዒት ክቐርብ ምጽንሑ ዝፍለጥ እዩ። እቲ ዝኸውን ወተሃደራዊ ሓይሊ ንሃገራት ኤውሮጳ ካብ ጽግዕተኛነት ኪዳን ሰሜን ኣትላንቲክ ኔቶ ዘገላግል ክኸውን ከም ዝግባእ ፈረንሳን ስጳኛን ኣብ ዝሓለፈ ቀረባ ግዜ ምዝኻረን ኣይርሳዕን። ጸጥታ ኤውሮጳ ንምውሓስ ልዕሊ 90,000 ወተሃደራት ኣዋፊራ ዘላ ኣሜሪካ፣ ንቁጽሪ እቲ ሰራዊት ከተጉድሎ ምዃና ትሕብር ስለ ዘላ፣ ኣብቲ ኣህጉር ጸጥታዊ ሃጓፍ ክስዕብ ከም ዝኽእል ክኢላታት ይእምቱ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ዓንሰባ ብዓመት 2025 2026 ብዝሒ ትካላት ቅድመ ትምህርቲ ብ127 ሚእታዊት ዓብዩ። ንትግባረ ውዕል ምዕቃብ ረቂቕ ባህላዊ ውርሻን ምድላው ሰነድ ምዝገባን ዝምልከት ዓውደ ዘተ ኣብ ኣስመራ ተኻይዱ። ንግዳያት ፌስቱላ ዝግበር ሓገዛት ብዝተወደበ መገዲ ክድፋኣሉ ሰብ ሞያ ጥዕና ኣዘኻኺሮም። ኣብ ዜናታት ወጻኢ፣ ኣሜሪካን ኢራንን ዝጀመሮ ሓድሽ ምልውዋጥ መጥቃዕትታት ሎሚ 9 ሓምለ ቀጺሎኖ። ኣብ ፓኪስታን ብምልውዋጥ መጥቃዕትታት ልዕሊ 90 ሰባት ከም እተቐትሉ ተገሊጹ። መንግስቲ ናይጄርያ ብሓደጋታት ዕልቕልቕ ክስዕብ ዝኽእል ክሳራታት ንምቅላል ዝለዓለ ናይ መጠንቀቕታ ኣዋጅ ኣውጺኡ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ዜና ስፖርት ስዒቡ ክቕርብ እዩ። ብወገነይ ግን ሰላም።